أدرادرتي وعلي بريتانيا نازي هزمزي اتزحلفه 4 عامات سقاي كبقع وعلي بريتانيا بمتكبر نامنور مهواتو كملس حقزنا يأكل أبكندا منبر يأكل مسكوري مستمت مسمكرة منبر يأكل يأكل سلفنا نايم وداتا سلفنا نايم وداتا سلفيو يأكل سمعنا يأكل دمسنا يسمع دمسنا يسمع تزاي تسمعوا حدقايو كم حزبي تعقسنا تزازمو تزنقعو يأكل نبل لنا الرأي أنفتنا أنا مدرف نقبر كسامتي بعلي لاي 3 معلتي تنح يا أكل حمشة كرمتي أبكينا منبر زبلني لاي 3 معلت سلفي أجمرنا نمو بعلي غجبرو مزابلتن سدتياتاتن أم عرب تقراي بشم تستا زقبر زلو زي سرع وتادراوي سلطناتات دو يبل أم عرب تقراي بشم سدتا زقبر زلو زي سرع سلطناتات دو يبل أبلع الحزب تقراي أبلع الحزب معرب أبلع الحزب زلامبسا أبلع الإيراب أبلع زلامبسا أبلع البادمي أبلع السنبل زقبر زلو شرحن وديدن دو يبل يأكل أبتندا منبر يأكل حمشاي كرمتي أبكندا منبر مهلا رسم عالم يرأينا سنتر حزب تقراي يبكي مسل عندنا حزب تقراي يكبر وهبت خلنا لما انت تغورنا أمربت كمنبر سبعة مسل منبر بوليتيكا يكونن دمسنا عالم اسمعيو يأكل حمشاي كرمتي أبكندا منبر يأكل تمزبعوت النت يأكل لمنا يأكل إيدكا مزرقح يأكل إيدكا مزرقح هزم معرب تخاب منبر يأكل سلام سلفي كعبد الرحمن مساخي سمخي كل مساخ لبوتا كتفلت لي እሺ ገነት ጎሪ ህይወት ይባሃል ካብዘዋ ምዕራብ የመጤ ተመዛባሊቴ ስለዚህ ነዚህ አክል ሰልፍ እዚ
كل جزينا موداتها إننا نمزو ناي موداتها نخون لنا تسفى يقبر سلازين يتمثل حميري خير سلمان سلفي من البات نا بزح سب لو عينة سلمان سلفي خونينيا أو حلف تدقاقام سلمان سلفي ناتو تانيري كافتهم حلف تاي فيليا بلو تاي خد بوي منم كافت حلف أنا منم تسفى سي كتسفى زي مغرات سب تسفى سلازنا برد راح ينبر نحنا سي يأكل نمبالسي تما زبالة راح زي كونس تقرأي مخان أخولي زبل أنت نزلنا سلازي يأكلنا حمشي كرنتها بكين دان بلالنا نحنا تسفنا أنا قالي نقر كل لاين بلن حدا رازي أخي تقرطوا ما راح تتقرأي كل جزء بشمنا عيتشوقتو نحنا قرص بلا ملسس ندهلينا بقى بحاسيرو مالتيو سلازي نحنا خافينا له كران غيرنا تخدنا تتعاملنا خي مسلم قند كل لاين بل بسلو ما راح تتقرأي انا قند حلفنا دي دياسبورا تقرأي قال سخدي خودي اخا خوينكا تمزا نباراي ከተማ መቀለ መንእሰይ ከተማ መቀለ ሪና yoina አምን አብዝ ዝኾነ ይኹን ነገር ኣብናይ ጦርነት ጥራሕና ንሕናስ ክንእከብ ዘለና ወይ ክንስለፍ ዘለና ንምንታይ ኣብጎንና ዘይኮነ ወይስ ንሕና ዘጥፋናዮ ነገራት ሳለድ ይኾይኑ በዛ ጋጣሚ ንሕና ዝበደልናዮም ነገር እንተሃልዩም በዛ ጋጣሚ ይቅርታ ክብሎም ይደሊ ኣብጎንና ኮይኖም ድምጽ ብዘይ ምዃኖም ግን ኣዝየ ዝሓዝን ብጣዕሚ ዝሓዝን ትግራዋይ ከም ትግራዋይ መጠንስ ይደቂሱ ዝነብር ዘሎ ዝኹሉ እዚ መንግስትና ሓበረኻ ይመለስ ኢሉ ክንደይ ቃል ተዘካየደ ጅግና ትግራዋይ እንዳተባሃለሲ نحنا خفينا نهالوا أقولنا زي ما كانوا بتعمي كريتها زلني نمرحت تقراين بشمنا عيتنقدو حجونا مربتنا مالسنا أنا حمشي كرنتي تباتاتنا نزلنا نحنا أنا ولدنا فوتها لونا بيتسمع أفران ينزلوا عاوز خوينا ونا يتعملنا سلازي كم زخل لي دلي تسلفي بتعمي وزحزن وحد سابي زلون ملأختنا محلاف كابز حياة دلن وحد ساب أخولي لا تسوى أمنة علني كسمعنا ها تسوى يقبر مالوات قصلت له معلتات توسخ سموتي دمصي تمازال سمع لقطام تاع تفتري لنا دما تسفى نقبرن حنا توسخ ملخت تخليك الموداتك እሺ በዛ ጋጣሚ አነ ደጋጊ መዝብል ኣብልዕል መንግስቲ ኣብልዕል ግዚያው መምሕዳር ተጽዕኖ ጌርና ዝኾነ መልስ ንኽመጸና ብስሩ ዝኾነ መልስስ ንደሊና ንሕና ወላና ኣብዚ ኣይምጹን ተስ ብቴሌቪዥን መግለጽ ዲያ አንተስ ብገለዳ ዝኾነ መፍትሒ ወይ ዝኾነ መልስስ ንደሊና ስለዚ ከተማ ህዝብ መቀለ ሓሽብካና ኢኻ መጀመሪያውን ተቐቢልካና ኢኻ ስለዚ ኣብጎንና ኮይንካ ንያ ኣክልሲ ተመዛባላይ ዘይኮነ ትግራዋይ ምዃን ስለ እኩል ዝኾነ ኣብጎንና ኮይንካ ድምፂ ንኽትሕግዘና ኣቤት ንኽተባህለና በዛ ጋጣሚ ይፅዋዕ ቴንክ ዩ يغني لي أنا لا أو قطع الغرمتي وحستي لخونة تجراي تمزاولت لابوتهم تمليسهم وحست لخونة تجراي تسفان قبرنا مو يغني لي حبيبي سلام زحوي من الوقت ياكل المبل خلاي جزي سلسة جزي لكايد لو سلام سلفتات اليوم كاوي متيخا سمخا كتلالين فلما يغني لي شمي تجادلاي تمسجن مبري بهاد زمت أخلوك هزوا معراب وردات سجدي أبي ما يلمينيو ያው ዝመጻኸሉ ምክንያቱ ወን በተደጋጋሚ ድምጽና ንخسمع ለማህበረሰብ ዓለም ጥራዓና ስምዕና ኢና ኩሉ ዝምልከቶ ነዚ ጥራዓን ዚ ፍታሕ ክህብ ዝኽእል አካል በተደጋጋሚ ሰልፍታት በመውጣት ድምጽና ንስምዕ ወፂና ኢና ይኹን እምበር ለልዕሊ 1706 መዓልቲ ኣብ ቀዳድ ኬንዳ ተደሪና ነብር ዘለና ማሕበረሰብ ዓለም ድምጽና ሰሚዑ ናመረበትና ንመልሰና ሕዙውን ተስፋ ብዘይ ምቑራጽ ድምጽና ንስምዕ ኣለና እዚ ድምጽና እዚ ጥራዓና ሰሚዑ ፍታሕ ከምጸልና ዝኽእል አካል እንድሕር ሃልዩ ኮይኑ ድምጽና ክሰምዐና ተዳዘ የለ ከምዚያ ኢልና ብህይወት ናይ ምንባር መሰልና ተነፊጉ ኣብ ትሕቲ ረድኤት ተጠወርቲ ሰሪሕና ክንበልዕና ኸኣልና እናሃለና ብስርናይ ትካው ክንነብር ዝፈርደልና ዘሎ ማሕበረሰብ ዓለም ናይ መጨረሻ ድምጽና ንኽሰምዐልና በዛ ጋጣሚ እዚ ጻውዒተይ ከቅርብ ይደሊ ጽቡቕማ ምናልባት ሃም ሓደ ተጋዳለ ኾነ ኻለ ኣብዚ ምምዝዋልኹም ታይ ስምዕካ ምናልባት ኣብዚ ሰልፊ ንሪኦ ኣለና ብዙሕ ሰብ ኣይተሳተፈሉን እሞ እዚ ምኽንያቱ እንታይ ይመስለካ ጽቡቕ እቲ ህዝብና ሕቱ ካብ ዘቕርብ ንኣስታት 50 ዓመቱ ናብ መረበተ ይመልሱን ዝብል ሕቶታት ኣለዎ ብዙሕ ሎማዓንቲ ሰልፊ ያው ኮንትሪን ዘለኻት በዝሒ ዝኣክል ወይ ድማ ትኽመጽእ ዝግብኦ ቁጥሪ ተመዛባላይ መጠን ዘይመጸሉ ምኽንያት ናይ ባዕሉ መንገድታት ኣሎ ኣብ ገለገለ ናይ ድክታት ናይ ረድኤት ፕሮግራም ኣሎ ሎማዓንቲ ንሱ ተዋቂዑ ክኸውን ይኽእል እዩ ካልእ ኣብ ሓደ ሰባት እውን ናይ ተስፋ ምቑራጽ ስምዒታት ይረአዩ እዚ እውን ንሕቶይ ዝመልሰለይ ኣካል የለን ሕቶይ ምላሽ ዝህበን ኣካል ኣይረኸብኩን ዝብል ናይ ተስፋ ምቑራጽ ምልክታት ኣሕዲሩ እዩ ይኹን እምበር ኣብዘን ተጸዊዐን ዘሎ ናይ 3 መዓልታት ህዝቢ ኩሉ
كم زغتتن دمصو خمسة سمعن كان رقصني ጽቡቕ ሞ ይቀኒልና ያው ቀጻሊ ክረምቲ ለቦታው ተመሊሱ ተመዛባለይ ውሕ ስለሆነ ትግራይ ንጽበይና ይቀኒለ ክብረት ያበለ ይቀኒለ ሰላም ዝሓወይ ምናልባት ልመጻኽሉ ከባቢ ስምኻ ይተፋልጠ እንደለ ነራ ማኸሙ hamትረለለ መተሓወሪ ኢኸሞ ሓላፍነትኻ ክትነግረን ደሊ ሽመይ ሞዝ በርሀ ይበሃል ናይ ጽላል ሲቪል ማሕበረሰብ ምዕራብ ትግራይ ምክትል ቦምበር ናይ ፈጻሚት ጽቡቕ ሞ ምናልባት ምስ ያክል ተደጋጋሚ ሰላማዊ ሰልፍና ተኻይዱ ጸኒሖም እሞ ናይ መቐጸልታ ዝኾነ ከዚ ኣብ ከተማ መቐለ ለሰለስተ መዓልቲ ዝጸንሕ ሰላማዊ ሰልፍና ተኻይደ ምናልባት ከም ጽላል ሲቪክ ማሕበር እዚ ልምትሕባር ለላዓለኩም ከምቲ ማንም ትግራዋይ ዝገብረሎ ተመዛበልቲ ላቦቶም ምምላስ እዩ ኣብዚ ከም ዝረአየሎ ተኮይኑ ግን ምናልባት ስና በዚ ህዝቢ ለይብሉ ኣጋጣሚታት ተፈጢሩ ምስቲ መቐለ ዓባይ ምዃና ትመፂሉ ኣሎ ህዝቢ ኣብ ሓሊፉ ግን ተመዛባሊ ባዕሉላ ጠቕሊሉ ለይመፀሉ ኣጋጣሚ እኒኦ እሞ ብምፍላጥ ድዩ ወይስ ካልኦት ነገራት ነይሩ ሕጂ ያው እቲ ኣብ መጀመርያውን ስለ ዝኾነ ምስ ናይ እርዳታ ምሃብ ሓደ ናይ ፕሮግራማት ናይ ምድርራብ ነይሮም ሕጂ እርዳታ ዝወስዱ ተመዛበልቲ ኣለዉ እዮም ስለዚ ምናልባት ሕጂ እንታይና ጌርናዮ ንሱ ክተርፍ ስለ ዘይብሉ እቶም ንፅባሕ እንድሕር ፅባሕ ዘለዉ ክመፁ ድሕሪ ከዓ በብተራይና ዝመፁ ዘለዉ እምበር ብምሉእ ናይ ምልዓል ስራሕቲ ተሰሪሑ ኣብ ቀጻሊ ስለ ዝኸውን ድሕሪ ሰዓት ብዙሕ ሰብ ክመጽእ ይኾን ፅባሕ ድሕሪ ፅባሕ ከዓ ብደንቢ ብዋና ነገር ያው እቲ መልእኽቲ ክመሓለፍ ክኽእል ኣለዎ ህዝቢ እውን ናመፀግን ድፅቡቕ ከስምዕ ክኽእል ኣለዎ ጽቡቕ ከተማ መቐለ ነባርለ ምናልባት እዚ ኣብ ምትሕባር እቲ ምፍላጥ ለውሓዶ ይመስለኒ ካብ ሓሊፉ ድማ እቲ ኣዌርነስ የተፈጠረን ሞ ካብ ሰላማዊ ሰልፊ ያክል ምናልባት ናይ መወዳእታ ሰላማዊ ሰልፍና እዩ ልብል ጥሩሕታት እናሰማዕና ኢና እሞ እሱ ተለይ ኮይኑ ላብ ምንታይ ዓይነት ቅያዶ ክኽወድ እዩ ሕጂ ሰላማዊ ሰልፊ ያክል 50 ክረምቲ ኣብ ኬንዳ እዩ ናይ መወዳእታ እዩ እንድሕር እዚ 50 ክረምቲ እዚ ኸሪምና ክንጸንቲና ክንመውቲና ክንነብር ኣይንኽእልን ናሞትና ክንነብር ኣይንኽእልን ዝብል መልእኽቲ ንምሕላፍ እዩ ኣብ መወዳእታ ተስፋ ቆሪፁ ስለ ዘሎ ህዝብና እውን ምናልባት 50 ክረምቲ ተዘይተመሊሱ ባዕሉ ናይ ግሊ ውሳነ ወሲኑ ባዕሉ እውን ክምለሰሉ ዝኽእል ዕድታት ኣብ ዝሓለፈ ሪኢና ኢና ህዝቢ ባንዴራና ሒዝና ክንምለስ ኢና መሉስና እንዳበለ ይኸይድ ኣሎ ንሕና ግን ከም ትካል ካብ ሰላማዊ ሰልፊ ምስ ወዳና ህዝብና ከይድና ወሪድና ኣማይጥና እቲ ናይ መወዳእታ ህዝብና ዝመረፆ ስጉምቲ ያው ምስ ኮይና እንሰርሕ ጽቡቕ ምናልባት መወዳእታ ትሕልፎ መልእኽቲ ምስ ያክል ሰላማዊ ሰልፊ ተኣሳሲሩ ኣብ ጽላል ሲቪክ ማሕበር ሓደ ሓላፍነት ዘለዎ ሰብለ ትሕልፎ መልእኽቲ ታሊ كحلف وزدلي مرتي زي قداي تمازبالي نايتم تمازبالتي ترحي كونن قداي ملا حزب تግራዩ ስለዚህ ነዚህ ሰላማዊ ሰልፍ ይኹን ነቲ ንገብሮ ዘለና ናይ ምምላስ ስራሕቲ እንቅስቃሴ መላ ህዝብ ትግራይ ኣብ ጎንና ጠጠው ክብልን ነዚህ ብውዕድ ከዓ ነዚህ ትግራይ ክመርሕ ዝብል መንግስቲ ይኹን استفاله ናይ ፖለቲካ ውድባት ህዝቢ ክምለስ ናይ ባዕለን ግደ ከጻወታ ይጻውዒት ይቀርብ ዝደል ጽቡቕ ሞ ይቀኒለይ ውሕስቲ ትግራይ ኮይና ኣብ ዝክረምት እዚ ተመዛበልቲ ላቦቶም ልምለስሉ ኢልና ተስፋ ንገብር ይቀኒለይ يغني لي